ዝኸበርኩም ኣሕዋተይ፣ እንቋዕ ደሓን መጻኹም። ስመይ ኤደን እበሃል። ሎማዓንቲ ከኣ ንእሽተይ ምኽሪ ንንኣሽቱ ኣሕዋተይ ሒዘልኩም መጺአ ኣለኹ። ክትፈትውዎ እዚ ቪድዮ ከኣ ተስፋ ይገብር። መጀመርያ ድሕሪ ባይታ ናተይ ማለት እዩ፣ ኤደን እበሃል። ኣብ ከተማ ኣስመራ ተወሊደ ዓብየ ማለት እዩ። ኣብ ካልኣይ ዙርያ ኣገልግሎት ከኣኒ ተሳቲፈ ነይረ ማለት እዩ። ዳሕራይ ከኣ ከም ሰበይ ስግረ ዶብ ገይረ ማለት እዩ፣ ንኣሜሪካ መጺአ ማለት እዩ። ብዙሕ እኳ ኣይከርተትኩን ከማኻትኩም ማለት እዩ፣ ግን ካባኻትኩም ንሕና ንሓይሽ፣ ደሓን እዩ ነይሩ ሽዑ። ዩ ኖው፣ እቲኦም ምሳይ ዝነበሩ ካልኣይ ዙርያ መብዛሕትኦም የለውን ሕጂ። ብጣዕሚ እዩ ዘሕዝነኒ ማለት እዩ። ከምዚ ገዲፈዮም መጺአ ገለ ገለ ኮይኑ እዩ ዝስማዕኒ። ንኹላቶም ከኣ መንግስተ ሰማይ የዋርሶም ማለት እዩ። ካልእ ክብለኩም ዝደሊ፣ ኣብ ስደት ምስ መጻኹም፣ ኣይ ኖው፣ ኣነ ከም ዓባይ ሓፍትኹም ማለት እዩ። ንስኻትኩም ሕጂ ንኣብነት 20 ዙርያ ተነይርኩም፣ 18 ዙርያ ተነይርኩም፣ ዋላ 10 ዙርያ ተነይርኩም፣ ንዓይ ንኣሽቱ ኣሕዋተይ ኢኹም ማለት እዩ። ኣነ ኸኣ ዓባይ ሓፍትኹም ማለት እዩ። ሕጂ ክብለኩም ዝደሊ፣ ኣብ ወጻኢ ምስ መጻኻ ከም ደቂ ሰባት መጠን ማለት እዩ፣ ሰብ ናቱ ዝኾነ ሕልሚ ኣለዎ። ሕጂ ኩሉ ግዜ ሰብ ናቱ ሕልሚ ማለት እዩ። ኣነ ከምዚ ኢለ ምስ ወጻኹ ኣብ ጽቡቕ ደረጃ ክበጽሕ እየ፣ ከምዚ ክገብር እየ፣ ከምዚ ክገብር እየ፣ ከምዚ ክገብር እየ ኢልካ ብዙሕ ኢኻ ፕላን ትገብር ማለት እዩ። ሕጂ ኣብዚ ኸኣ እንታይ ኣሎ መሲልኩም ከኣ፣ ኣብዚ ኸኣ ብዙሕ ዝጸንሐ ህዝቢ ከኣ ኣሎ ማለት እዩ፣ ቅድሜና ዝመጹ ማለት እዩ። ኣነ ንባዕለይ 24 ዓመት እኳ ኮይኑ ድሮ። ሕጂ ኖቨምበር 24 ዓመት ክገብር፣ 1995 መጨረሻ እየ መጽየ ማለት እዩ። ሕጂ እንታይ ኮይኑ መሲልኩም ክብለኩም ዝደለኹ፣ ሕጂ ኣብዚ ዓዲ ዝነበረ እቲ ሰብ ብዙሕ መጺኻ ከምዚ ክገብር እየ፣ ከምዚ ክገብር እየ፣ ከምዚ ክትብል ከለኻ፣ ዋእ፣ ገሊኡ ብደይ ፍላጥ እዩ ማለት እዩ። እቲ ብደይ ፍላጥ፣ ክላእ፣ ከመይ ጌርካ እስኻ ደኣ ከምዚ ክትገብር? ንሕና እኮ ክንድዚ ዓመት ጌርና ደይገበርናዮ ይብለካ ማለት እዩ። ገሊኡ ሰብ ከኣ ኮነ ኢሉ ማለት እዩ፣ ምእንቲ ፊውቸር ከይህልወካ ከኣ ሓደ ሓደ ኔጌቲቭ ሰብ ከኣ ኣሎ ማለት እዩ። ክላእ፣ በዓል ንስኹም ከኣ ሰብ ኮንኩም ድብለካ ከኣ ሰብ ኣሎ ማለት እዩ። እዚ ኣብ ኩላህና ዘጋጥም እዩ፣ ዘጋጠመና ዘጋጥም እዩ። ብሕጂ ጠጠው ድብል ኣይኮነን። ናይ ሰብ ባህሪ ከምቲ መልክዑ ዝፈላለ፣ ኩሉ ሰብ ከኣ ባህሪኡ ስለ ዝፈላለ ማለት እዩ። ሕጂ እንታይ ክመኽረኩም ዝደሊ፣ ከምዚ ዓይነት ሰብ ከጋጥመኩም ከሎ፣ እቲ ናታትኩም ሕልሚ ንዓኹም ዓቅብዎ። ከምዚ ዓይነት ኣሉታዊ ሰብ ክትርእዩ ከለኹም፣ እቲ ሕልሚ ናትኩም ብውሽጥኹም ግበርዎ እምበር ኣይተካፍልዎ። ምኽንያቱ ከተራርፈኩም እዩ እቲ ሰብ። ሶ ከይትተራረፉ ምእንቲ ኩሉ ግዜ ዝኾነ ነገር ስርሑ ዝሰርሐ ይዕወት እዩ ኩሉ ግዜ። ብፍላይ ህዝብና ማለት እዩ፣ ጻዕረኛ ህዝቢ እዩ። ኣብዚ ዓዲ መጺኡ ኸኣ ሓንሳብ ኮዩ ዘይጸንሕ፣ ልዕሊ ሰቡ እዩ ዝኸውን ማለት እዩ። ሕጂ ኣጆኻትኩም ኩሉ ግዜ እዚኣ ንዓኻትኩም ክነግረኩም እንዳበልኩ ማለት እየ። ካልእ ኸኣ ክብለኩም ዝደሊ ኸኣ ተስፋ ምቑራጽካ ዝኸፍአ እዩ ማለት እዩ። በጃኻትኩም ተስፋ ኣይትቑረጹ። መጀመርያ ኦፍ ኮርስ ካብ ዓድና መጺኻ፣ ዩ ኖው፣ ምስ ስድራኻ ነይርካ ገለ መለ ብጣዕሚ ከቢድ እዩ። ኣብዚ ማለት እዩ፣ ምስቲ ባህሪ፣ ብዙሕ ባህሪ ዘለዎ ሰብ ክትወሃሃድ፣ ምስቲ ሓድሽ ናቶም ቫልዩ ዘይብሎም ህዝቢ፣ ብጀካ ምብላዕን፣ ዩ ኖው፣ ጉያ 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 ተዘይኮይኑ ካልእ ዘይፈልጡ ዓዲ መጺኻ ምስኦም ክትወሃሃድ ግዜ ወስደልካ እዩ። ግን ተስፋ ኣይትቑረጹ ኣጆኻትኩም። ሓደ ግዜ ተስፋ ትቖርጽ፣ ከምታ ሓርኮይትካ ትሰርሓ ከኣኒ ኣብ ጽቡቕ ደረጃ ከኣ ከም ትወድቕ ከኣ ክትኣምን ኣለካ ማለት እዩ። ሶ እዚኣ ናይ ብሓቂ ክነግረኩም ዝደሊ ማለት እዩ። ኩሉ ግዜ ደቂ ኣንስትዮ ኣሕዋትና ከኣ ኣጆኻትክን፣ ንስኻትክን ከኣ ብጣዕሚ ንፉዓት። ምጽእ ኢልክን ቀልጢፍክን እኳ ሓንሳብ እኳ ዘይውድኣልክን ልዕሊ ሰብክን ስለ ዝኾንክን ተስፋ ኣይትቑረጻ ኣጆኻትክን። ኣብ ካምፕ ኣለኻ ይሓልፈልካ ጽባሕ ንግሆ። ኩሉ ግዜ ሰብ ነናቱ ጭንቀት ኣለዎ ኣብ ህይወቱ፣ ገድሊ ኣለዎ ዝኸዶ። ሕጂ እቲ ገድሊ ንዓኻትኩም ኣጋጢሙኩም ዘሎ ኣብ ካምፕ ዲኹም ዘለኹም ገለ፣ ንዑ ወጺኹም ከኣ ናታትኩም ገዛ ክትገብሩ ኢኹም፣ ናትኩም ኣፓርትመንት ክትገብሩ ኢኹም፣ ናትኩም ላይፍ ክትገብሩ ኢኹም። ጥራይ ተስፋ ግን ኣይትቑረጹ። እዞም ኣሕዋተይ እዚኣ እየ ክብለኩም ዝደሊ። ካልእ ከኣኒ ነዞም ደቂ ተባዕትዮ ኣሕዋትና ከኣ ኣጆኻትኩም እየ ክብለኩም ዝደሊ። ንስኻትኩም ጻዕረኛታት ኩሉ ግዜ ንዓኹም ገዲፍኩም ንስድራኹም እንዳሓሰብኩም ንደቅኹም እንዳሓሰብኩም ከርተት ትብሉ ከኣ ኣጆኻትኩም። ንስኻትኩም ከኣኒ ከምቲ ዝበልኩኹም ሰብኣይን ሰበይትን ክትኮኑ ከለኹም ተረዳዲእኹም ተማኺርኩም እንዳተደጋገፍኩም ሓደ ምስ ሓደ እንዳተደጋገፍኩም ህይወት ደኣ ደይገድልያ ትጭነቕ ትጋደል ሓደ መዓልቲ ከኣ ትዕወት ማለት እዩ። ሶ ከምኡ እየ ክብለኩም ዝደሊ። ካልእ ነገር ከኣ ክብለኩም ዝደሊ ከኣ ከምዚ ማለት እዩ። ከምዚ ኔጌቲቭ ሰብ ክትሪኡ ከለኹም ፊውቸር ደይብሉ ማለት እዩ። ወይ ከኣኒ ንኸይትበጽሑ ንስኹም ክኽልክለኩም ኣብ ጥቓኹም ዝጸንሐት ከኣ ብዘይ ገለ መለ ከኣ ንዕኡ ከኣ ተጸግዕዎ ማለት እዩ። እቲ ናታትኩም ሕልሚ ከኣ ኣይትነግርዎ። ሕልሚ ናትኩም ንበይንኹም ትዕቅብዎ ማለት እዩ። እዚኣ ክብለኩም። ሶ ናይ ሎማዓንቲ ኣርእስታ ሕልምኻ ካብ ኣሉታዊ ሰብ ዓቅቦ እያ ክትብል ማለት እዩ። በቲ ትግርኛ ማለት እዩ። ትግርኛ ኸ ንምሃር እንዲና ዘለና ጥዑይ ጌርና። ሕልምኻ ካብ ኣሉታዊ ሰብ ምዕቃብ ማለት እያ። እዚኣ ኸ ኣጆኻትኩም። ብዝተረፈ እዚኣ ነይራ ናይ ሎሚ ከም ዓባይ ሓፍትኩም መጠን ማለት እዩ። ንስኻትኩም ዝኸድኩሞ ኩሉ ኣነ ብኡ እየ ሓሊፈ። ሶ ይርድአኒ። ስለ ዝርድአኒ እየ ኸዓ ነቲ ንዓይ ዘጋጠመኒ ንዓኹም ከም ዘጋጥመኩም ስለ ዝፈለጥኩ እየ ኸዓ ዝምዕደኩም ዘለኹ። በዚኣ ኸዓኒ ይፋነወኩም ማለት እየ። ብጣዕሚ እየ ዘፍቅረኩም። ኣጆኻትኩም ኩላትኩም የሕዋተይ ኣብ ኩሉ ዓዲ ዘለኹም። ሎማዓንቲ ጽባሕ ክትመጽእ እያ። ጽባሕ ብርሃን እያ። ጽባሕ ኩሉ ግዜ ኣብ ጸልማት ነርካ ይበርሀልካ። ሶ ኣጆኻትኩም ክብለኩም እየ ዝደሊ። ብዝተረፈ ኣብ ዝመጽእ ግዜ ክሳዕ ዝርእየኩም ደሓን ቀንዩ። ብጣዕሚ እየ ደፍቅረኩም ከዓ።